ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኹም ሰላሕ ኣዲን እየ። ከምቲ ኩሉ ግዜ ንጎ ንጎ ፕሮግራም ሒዝናልኩም ንመጽእ። ሎሚ ድማ ንድበለጸ መዓልቲ ዝኸውን ዝበለጸ ናይ ህይወት ቃል ሒዝና መጺና ኣለና። ሎሚ ብርሃን ኩሉ ኣዒንቲ ይኸፍት ድብል እዩ። ርኢኹም፣ ኩሎም ኣዒንትና ብርሃን የድልዮም እዩ። ናይ ውሽጢ ኣዒንትና፣ መንፈሳዊ ኣዒንትና፣ ከምኡውን ነፍሳዊ ኣዒንትና ብርሃን ብዝረኸቦም መጠን እዩ ዝኽፈት። እቲ ደጋዊ ኣዒንትና እኳ ንገዛእ ርእሱ ብርሃን እንተዘየለ ብግቡእ ክርኢ ኣይክእልን እዩ። ብርሃን ንኣዒንትና ብግቡእ ንኽርኢ ዓቕሚ እዩ ዝኾኖ። መጽሓፍ ክዛረብ ከሎ ኤፌሶን ምዕራፍ 1 ጥቕሲ 18 ከምዚ ኢሉ፣ እሞ ኣዒንቲ ልብኹም በሪሁ፣ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡሲ እጽሊ ኣለኹ ኢሉ። ርኢኹም፣ ኣዒንቲ ልብኹም እንታይ ኮይኑ ኢሉ? በሪሁ። በሪሁ። ኣዒንቲ ልቦናኹም ዝብሎ ዘሎ ብኻልእ ኣዘራርባ ንናትና ምስትውዓል እዩ ዝዛረብ ዘሎ። ንናይ ነፍስና ኣዒንቲ እዩ ዝዛረብ ዘሎ። ርኢኹም፣ ደጋዊ ኣዒንትና ዝረኣዮ ዝትርጉመሉ ናይ ነፍሲ ኣዒንትና እዩ። ምኽንያቱ ኣብ ህይወት ክሳዕ ክንደይ ትርኢ ዝውሰን ብናይ ነፍሲ ኣዒንትኻ እዩ። ሰብ ናይ ነፍሲ ኣዒንቲ ኣለዎ፣ ናይ መንፈስ ኣዒንቲ ኣለዎ፣ ከምኡ ድማ ናይ ስጋ ኣዒንቲ ኣለዎ። እቲ ናይ መንፈስ ኣዒንትና እግዚኣብሔር ነገራት ኣብቲ እሱ ዝደለዮም ሰዓት ክኸፍቶም ከሎ ክርኢ ይኽእል እዩ። እቲ ናይ ነፍሲ ኣዒንትና ግን ኣብ ጸጽባሕ ንሕና ብነእትዎ ብርሃን ናይ ምርኣይ ዓቕሙ፣ ናይ ምስትውዓል ዓቕሙ እንዳበዝሐ ከም ዝኸይድ ንገብሮ ንሕና ኢና። ስለዚ ኣዒንቲ ልብኹም በሪሁ፣ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ ኢሉ። ብኻልእ ኣዘራርባ ነፍሲ ወከፍ ቅዱሳን ሃፍቲ ርስቲ ክብሪ ናይ ኣምላኽ ኣብ ውሽጦም ኣለዎም። ንዕኡ ክሳዕ ክንደይ ይፈልጥዎ ነቲ ወሪሶሞ ዘለዉ ሃፍቲ ዝውሰን ክሳዕ ክንደይ ናይ ምስትውዓል ኣዒንቶም በሪሁ ኣሎ፣ ክሳዕ ክንደይ ነቲ ናይ ነፍሲ ኣዒንቶም ንውሽጦም ዘሎ ክብሪ ሃፍቲ ርስቲ ከርኢ ዝኽእል ብርሃን ይረኽቡ ኣለዉ። ምኽንያቱ ብደጋዊ ኣዒንትኹም እንድሕር ወሲድኩሞ ኣብ ግብ ድበለ ጸልማት እተዉ። እቲ ጸልማት ብዙሕ ዘድልየኩም ነገር ሒዙ ኣሎ። ነገር ግን ኣዒንትኹም ወላ ክፈትዎ ደኣ እምበር ኣብ ጸልማት ካብ ምህላውኩም ዝተላዕለ ኣዒንትኹም ተኸፊቱ ከሎ ነቲ ዘሎ ነገር ግን ክሪኦን ከስተውዕሎን ኣይክእልን እዩ። ምኽንያቱ ዓይኒ ብግቡእ ንዘሎ ነገር ንኽርኢ፣ ንኽፈልጥ፣ ንኸስተውዕል ብርሃን ይደሊ። ርኢኹም፣ ብርሃን ንነገራት ተገሊጾም ንኣዒንቲ ከም ዝረኣይሉ እዩ ዝገብር። ስለዚ እዩ ብዙሓት ክርስትያናት፣ ገለገለ ክርስትያናት ንዘለዎም ክብሪ ከይረኣዩ ኣብ ከርተት ጉዕዞኦም ውድእዎ። ገለገለ ክርስትያናት ግን ዝወረስዎ ርስቲ፣ ሃፍቲ፣ ክብሪ ናይ እግዚኣብሔር ንዕኡ ሪኦም ዝጥቀምሉ፣ ዘስተማቕሩሉ፣ ዝነብሩሉ፣ ዝዓርፉሉ ብዙሓት እዮም። ንምንታይ ገሊኦም ይጥቀምሉን ይዓርፉሉን፣ ንምንታይ ገሊኦም ግን ዘመኖም ኩሉ ደይጥቀምሉ? እቲ ሽግር ናይ ብርሃን እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ እዩ መጽሓፍ ቅዱስ ክዛረብ ከሎ ኣብ መዝሙር ዳዊት ከምኡ ኢልዎ ኣሎ፣ ቃልካ ንእግረይ መብራህቲ ኢልዎ፣ ንመንገደይ ከኣ ብርሃን ኢልዎ። ርኢኹም፣ ኣብቲ ትጓዓዝዎ ጉዕዞ መብራህቲ የድልየኩም፣ ብርሃን የድልየኩም። እሱ ድማ ኣብ ጉዕዞና ብርሃን ኮይኑ ከሳግረናን ክመርሐናን ዝኽእል ናይ እግዚኣብሔር ቃል እዩ። ስለዚ ክሳዕ ክንደይ ብርሃን ቃሉ ውሽጥና ይረክብ ኣሎ፣ እሱ እዩ ዝውስኖ ክሳዕ ክንደይ ናይ ምስትውዓል ዓቕምና እንዳዓበየ ይኸይድ ከም ዘሎ። ሰኣን ብርሃን ንዘለና ከም ዘይብልና ጌርና ኸይድና ኢና። ሰኣን ብርሃን ንዘለና ከይረኣናዮ ዘመናት ሓሊፉና እዩ። ሰኣን ብርሃን ክንዓርፈሉ ንኽእል፣ ክንልወጠሉ ንኽእል፣ ክንቀስነሉ ንኽእል፣ ክንገዝአሉ ንኽእል፣ ኣብ ኢድና ዘሎ ክቡር ነገር ተሸፊኑና እዩ። ምኽንያቱ ብርሃን ዝሰኣና ኣዒንቲ ንዘሎ ኣይርኣያን እየን። ብርሃን ዝሰኣና ኣዒንቲ ንነገራት ክፈልያ ኣይክእላን እየን። ስለዚ ብሩኻት፣ ኣብ ነፍሲ ወከፍ ግዜ ናይ ህይወትኩም ናብ ውሽጥኹም ዝኣቱ ናይ ቃሉ ብርሃን ክህልወኩም የድሊ። ናይ ቃሉ ብርሃን ናይ ምርኣይ ዓቕምኹም ክኸፍቶ እዩ። ክትርኢ እንተጀሚርኩም ከኣ ብትኽክል ናትኩም ንዝኾነ ነገር ክትነብርዎ ክትጅምሩ ኢኹም። ስለዚ ነፍሲ ወከፍና ኣብ ጸጽባሕ ብናይ ቃሉ ብርሃን ክንመላለስ ናይ እግዚኣብሔር ፍቓድ እዩ። ኢቭን ንዘለና ስልጣን ንዕኡ እኳ ብግቡእ ንኽንጥቀመሉ ብርሃን ናይ ቃሉ የድልየና። ብርሃን ቃሉ ካብኡ ንዝረኸብካዮ ኩሉ ንኸተስተውዕሎ ንምስትውዓልካ የብርህ፣ ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ፣ ምስትውዓል ይህብ ኢልዎ እዩ መጽሓፍ ቅዱስ። ምስትውዓል ክትረኽቡ ብርሃን ቃሉ ይብዝሐልኩም። ንስኹም ብሉጻትን ክቡራትን ኢኹም። ምሳይ ከምዚ ኢልኩም ጸልዩ። ሰማያዊ ኣቦይ፣ መንፈሰይ ብናይ ቃልካ ብርሃን ስለ ዝመላእካዮ፣ ከምቲ ትብለኒ ከምኡ ስለ ዝኾንኩ፣ ህይወተይ ብብርሃን ቃልካ ስለ ዝምራሕ፣ ኣዒንተይ ስለ ዝሪኣ፣ ኣብ ኩሉ ስጉምተይ ዕዉት ስለ ዝኾንኩ የመስግነካ ኣለኹ። ኣሜን። ሻሎም።